ሰላም ሰላም ሰዓብቲ ናይዛ ቻነል፣ እንኳዕ ብደሓን መጻኹም። ናይ ሕጂ ሒዘልኩም መጺአ ዘለኹ ኣፕሊኬሽን ብጣዕሚ ኣድላይትን ኣገዳሲትን ኣፕሊኬሽን እያ። ካሜራ ላውንቸር እያ ትበሃል። እዚኣ ኣፕሊኬሽን ኣብ ውሽጢ ፌስቡክ እናተጠቐምና ዲና ወይ ኣብ ዩቱብ እናተጠቐምና ወይ መሰንጀር ኣብ ዝኾነ ብሓፈሻ እንዳተጠቐምና ዝኾነ ነገር ሃንደበታዊ ዝሰኣል ነገር ምስ ንርኢ ወይ ክንቀድሕ ምስ ንደሊ ክንቀድሓላን ክንስእለላ ንኽእል ኢና። ኣብ ውሽጢ ፌስቡክ እንዳተጠቐምና ካብ ፌስቡክ ከይወፀና ማለት እዩ። ብኸመይ ድሕሪ እዛ ሓፃር ናይ ኢንተርቪው ምእታው ከርእየኩም እየ፣ ንኺድ ናብኡ። ሃንደበታዊ ቪድዮ ክንቀድሕ ምስ እንደሊ ወይ እውን ክንስእል ምስ እንደሊ ኣብዛ ማእኸል ዘርኢ ምልክት ዝገብረላ ዘለኹ ማለት እዩ። ኣብኣ ኢና ናሃርማ፣ ኣብኡ ምስ ንጥወቕ ብቐጥታ ካሜራ ይኽፈት ማለት እዩ። ስለዚ ብድሕሪኡ ቪድዮ ክንቀድሕ ንኽእል ወይ እውን ክንስእል ንኽእል። ስለዚ ከምዚ ዓይነት ብፍላይ ከምዚ ሃንደበታዊ ክንስእለሉ ኣብ እንደልየሉ እዋን ወይ ክንቀድሓሉ ኣብ እንደልየሉ እዋን ብቐጥታ ኣብዛ ማእኸል ሃሪምና እቲ እንደልዮ ነገር ክንብል ንኽእል ኢና። ካሜራ ክንደሊ ግዜ እንተጥፊእና ምናልባት ናይ ደቃይቅ ክኾን ይኽእል፣ እቲ እንደልዮ ነገር ክቃየር ስለ ዝኽእል። ስለዚ እታ ዝበለፀት ኣብዛ ሰንተር ሃሪምና እዛ ኣፕሊኬሽን ኣውሪድና ማለት እዩ፣ ክንጥቀመላ ንኽእል ኢና ማለት እዩ። ሕጂ ኣብዚ ሕጂ እንተሪኢኹም ኣብ ዩቱብ እየ ኣትየ ዘለኹ። ኣብ ዩቱብ ኣብዛ ማእኸል ክኣትየ ክስእል እየ። ስኢለ ባክ ክብላ እንተደልየ ካብታ ዝነበርካ ልክዕ ይምለስ ማለት እዩ። ዋላ እቲ ዝርእየኒ ሰብ እውን ኣብ ዩቱብ ከም ዘለኹ እዩ ዝርእየኒ። ስለዚ ኣብዛ ባክ ዝብል እንተሃሪመያ ኣብዛ ምልክት ዝገብረላ ዘለኹ ማለት እዩ፣ ናብ ዝነበርኩ ኣብ ዩቱብ ይምለስ። ሕጂ ኸዓ ኣብ ፕሌይ ስቶር ክኣትየ ራእዩኒ። ስለዚ ኣብ ፕሌይ ስቶር ኣትየ እውን ኣብኣ ክጥወቕ ብደይ ገለ መለ ፀገም ኣብ ስእሊ ኣትየ ኣለኹ ማለት እዩ። ስኢለ ወይ እውን ቪድዮ ቀዲሐ እንደገና ባክ ኢለ ኣብ ዝነበርኩ ክምለስ ይኽእል። ቅድሚ ሕጂ ግን ካሜራ ክንደሊ ኮለል ንብል፣ እንደገና እቲ ዝፀንሓናዮ ቦታ እውን ብፍላይ በዓል ፌስቡክ ማለት እዩ ከይንረኽቦ ንኽእል ኢና። እዚኣ ግን ኣብ ዝነበርካ እያ ክትምለስ። ወላ ሓደ ካልኣይ ሰብ ዝርእየካ እውን ክፈልጠካ ኣይክእልን እዩ። እንታይ ትገብር ኣለኻ፣ እንታይ ትስእል ኢኻ ዘለኻ፣ ዋላ እንታይ ትሰርሕ ከም ዘለኻ ክፈልጠካ እውን ኣይክእልን እዩ። ስለዚ ነዚ ከም ዛራና እውን ድላይና እውን ክንገብር ንኽእል ኢና ማለት እዩ። ሕጂ ራእዩ ፌስቡክ ኣትዩ ዘሎ፣ ካብ ፌስቡክ ከዓ ከምኡ ማለት እዩ። ኦኬ፣ ሕጂ ኸዓ ከመይ ጌርና ከም ነውርዳ ከርእየኩም እየ። ኣብ ፕሌይ ስቶር ክንኣቱ ማለት እዩ። ሊንክ እንተደሊኹም ኣብ ዲስክሪፕሽን ኣብ ታሕቲ ክገድፈልኩም እየ። ኣብ ፕሌይ ስቶር ከዓ እንተደሊኹም እውን ከምዚ ጌርኩም ክትፅሕፉ ትኽእሉ ኢኹም ከርእየኩም ማለት እዩ። ገሊኹም ሊንክ ኣይፈለጥኩምን ኣለዎም ኣበይ ከም ዝቕመጥ። ኣብዚኣ ሕጂ ኣብ እንታይ ኢና ክንፅሕፍ ኣለና? ካሜራ ላውንቸር። ኣነ እኮ ኦልሬዲ ፅሒፈያ ስለ ዝፀናሕኩ ኣብዚ ላዕሊ እዚኣ ቀዳመይቲ እያ። ስለዚ ነዛ ምልክት ዝገብረላ ዘለኹ ማለት እሳ እያ ኣፕሊኬሽን ካሜራ ላውንቸር። ከምዚኣ ኦልሬዲ ኣነ ኣውሪደ እየ። እንታይ እንተሪኢኹም ዩኒስታይል ኦፐን ዝብል የብላን። ዝኾነ እዚኣ ክትፈልጥዋ ኦፐን የብላን። ሓንሳብ ዩኒስታይል ጥራይ ትብለካ። ኢንስታል ምስ ገበርካ ዩኒስታይል እያ ትብለካ። ስለዚ እቲ ኦፐን ኣብ ሴቲንግ እያ ትኣቱ እምበር ኣብ ስክሪን ኣይትወፅን እያ እዚኣ ኣፕሊኬሽን እዚኣ። ስለዚ ምናልባት ከይትዳራበሹ፣ ከምዚኣ እያ እቲኣ ኣፕሊኬሽን ኦልሬዲ ወሪዳ ናተይ ከም ትሪእዋ ዘለኹም ዩኒስታይል ትብላ ኣላ፣ ወሪዳ እያ። ኦፐን ዝብል ግን የብላን። ጽብቕቲ ኣፕሊኬሽን እያ፣ ኣውርድዋ፣ ብጣዕሚ ኣገዳሲት እያ። ብፍላይ ነዚ ሃንደበታዊ ኣብ መንገዲ እናኸድና ዲና ወይ እውን ሞባይል እናረኣና ሃንደበታዊ ዝረአ ነገር ኣሎ። ብኻ ስኢለ ገለ ንብለሉ ሰዓት እውን ኣሎ። ስለዚ እዚኣ ተላ ግን ብቐሊሉ ክንስእሎ ወይ እውን ክንቀድሖ ንኽእል ኢና። ስለዚ ኣብ ዝመጽእ ኸዓ ናይ መርዓ ምቅንባር ኣብ ሞባይልና ከርእየኩም እየ። ስለዚ ካብ ሽዑ ሰላም ቅነ፣ ቻው።